ሓዲጅ ገሩ ሓዲ ሓዲጅ ገሩ ሓዲ ሓዲጅ ገሩ ሓዲ ሓዲጅ ገሩ ባዓልነን የምጠለሙ ባዓልነን የምዝሃደሙ መርከብ ሕብረተሰብ መርከብ ሕብረተሰብ ንሃገርና ኤርትራ ኣብዚ ውቅያኖስ ዓለምና ብውሑስ ንምጓዓዝ ዘኽእላ ሜላታት ንኹሉ መዳያት ፍልጠት ዳህሲሳ ንተኸታተልታ ኣወንታዊ ፅልዋ ክትገብርን ከተሐጉስን ክትፅዕር ምዃና ብምሕባር ንዝያዳ ስራሕ ንጡፍ ተሳትፎ ህዝባ ኣይፈለየኒ ትብል መርከብ ሕብረተሰብ ሼር ላይክ ሰብስክራይብ ኮመንት ኣትረስ ክቡራንን ክቡራትን ተኸታተልቲ ዩቲዩብ ቻነል መርከብ ሕብረተሰብ ሰላም ወሰናይ ንኩልኻትኩም ይኹን። ናይ ሎሚ ትምህርትና ካብ መጽሓፍ ዝምድናታት 101 ጆን ማክስዌል ዝብል ኮይኑ ብዛዕባ ካልኦት ክፈልጦ ዝግብኣኒ እንታይ እዩ ዝብል እዩ። ምክትታልኩም ከዓ ንዕድም ምዕራፍ 2 ብዛዕባ ካልኦት ክፈልጦ ዝግብኣኒ እንታይ እዩ። ሰባት ክንደይ ከም ትፈልጥ ኣይግድሶምን እዩ ክሳብ ክንደይ ከም ትግደስ ትፈልጡ። ሰባት ናይ ምርዳእ ክእለት ኣብ ንሱ ወከፍ መዳይ ሂወት ከዓ ዓብዪ ረቑሒ ዓወት ክኸውን ይኽእል እዩ። ብፍላይ ምስ ካልኦት ሰባት ኣብ ትገብሮ ርክብ ዓብዪ ፅልዋ ክሕድር ይኽእል እዩ። ማክስዌል ንዴቪድ በርንስ ዝተባህለ ፕሮፌሰር ስነ ኣእምሮዊ ሕክምና ብምጥቃስ ብዘእምን መንገዲ ክትዛረብ ኣትፍትነሉ እዋን ክትገብሮ ትኽእል ዝዓበየ ገጋ ሓሳባትካን ስምዒታትካን ኣብ ምግላፅ ዝለዓለ ቀዳምነት ምሃብ እዩ። መብዛሕትኦም ሰባት ብሓቂ ዝደልይዎ ነገር እንተሃልዩ ምስማዕ ምኽባርን ምርዳእን እዩ። ሰባት ይርድኹም ዘለዉ ኣብዚ ዝረኣዩ ድሁመት ንኣረኣያኻ ንምርዳእ ዝያዳ ድርኺት ይረኽቡ። በዚ መንገዲ እዚ ንሰባት ምርዳእ እቲ ቁልፊ ነገር ንኣወንታዊ መንገዲ ንምልዕዓልን ንምፅላውን እዩ። ሰባት ንኻልኦት ዘይርድኡሉ ምክንያት እንታይ እዩ? ማክስዌል ንሓደ ጠበቓ ብምጥቃስ ፍርቂ ካብ ኩሉ ኽታዓትን ግርጭታትን ብሰንኪ ሕፅረት ርድኢቲ ከም ዝኾነ ይገልጽ። ቀፂሉ ከዓ ምርዳእ ክንዲዛ ገዳስ እንተኮይኑ ንምንታይ እዮም ሰባት ክሳብ ክንዲዚ ሕማቓ ዝኾኑ ዝብል ሕቶ የልዕ ድሞ ማክስዌል 4 ዝኣኽሉ ምኽንያታት የቕርብ እንህቡ ኸዓ። ቀዳማይ ፍርሂ፣ ናይ መጀመርታ ስእነት ርድኢት ናብ ፍርሒ ከምርሕ ይኽእል እዩ። እዚ ድማ ንዝያዳ ዘይምርዳእ ዝምግብን እናወሰኺ ዝኸይድ ኣሉታዊ ሳዕብየን እዩ። እዚ መብዛሕትኡ ግዜ ሰራሕተኛታት ኣብ ልዕሊ መራሕቶም ዝህብዎ ግብረ መልሲ ዝርአ እዩ። ርእሰ ምትእኽኻብ፣ መብዛሕትኦም ደቂ ሰባት ንረብሕኦም ካብ ናይ ካልኦት ንላዕሊ ንምቕዳም ዝምባሌ ኣለዎም። እዚ መብዛሕትኡ ግዜ ኣብ ንኣሽቱ ህፃናት ርኡይ እዩ። ሳልሳይ ፍልልያት ዘይምድናቕ፣ ኩሉ ሰብ ፍሉይ ውህበትን ክእለትን ኣለዎ። ነዚኦም ምልላይን ምምስጋንን ኣዝዩ ሓራ ዘውፅእ ክኸውን ይኽእል እዩ። ብፍላይ ክልተ ዝተፈላለየ ክእለት ዘለዎም ሰባት ብሓባር ክሰርሑ ከለዉ ኣዝዮም ክመራርኡ ይኽእሉ። እዚ ነገር እዚ ብቐሊሉ ኣብ ሓዳር ክርአ ይከኣል እዩ። ኣብዚ ክልቲኦም መጻምድቲ መመላእታ ባህርያት ወይ ክእለታት ዘለዎም እዮም። ከምቲ ሰብ ሓዳር ተመራርኣት እምበር ተወዳደርቲ ከም ዘይኮኑ ኣሚኖም ዝከባበሩን ዝደናንቑን ንሕና ከዓ ከምኡ ክንገብር ይግብኣና። ራብዓይ ተመሳሳልነት ኣፍልጦ ዘይምሃብ፣ ሓደ ሰብ ከመይ ከም ዝስምዖ ንምርዳእ ኣብ ኩነታቱ እንታይ ከም ዝስምዓካ ምሕሰብ። ሰባት ተመሳሳሊ ስምዒትን ተመክሮም ክህልዎም ኣዝዩ ፅቡቅ እዩ። ማክስዌል ናብ ሓያሮ ብዛዕባ ሰባት ንምርዳእ ቁልፊ ዝኾኑ ልሙዳት ሓቅታት ይጥምት።
ኩሉ ሰብ ብዛዕባ ሰባት ክርድኦ ዘሎ ነገራት እንሆ። ቀዳማይ ኩሉ ሰብ ገለ ዓይነት ሰብ ክኸውን ይደሊ። ኣብ ዓለም ሰብ ናይ ምዃን ትርጉም ናይ ምህላው ድልየት ዘይብሉ ሰብ የለን። ወላ እቲዚ ሓደ ህርፋን ትሕትና ዘለዎ ሰብ ብኻልኦት ልዑል ክብሪ ክረክብ ይደሊ። ቀፂሉ ማክስዌል ንጋንታ ክዕሶ ሰኪዐቲ ናይቲ ከባቢ ካልኣይ ደረጃ ቤት ትምህርቲ ናብ ሜዳ እናጎዩ ክወፁ ከለዉ ብጠቃዓይቲ ዝተሃርመሉ ናይ ትምህርቲ ግዜኡ ዝነበረ ዛንታ ይነግር። ናብ ገዝኡ ኸይዱ ነብኡ ተፀዋታይ ኩዕሶ ሰኪዐት ክኸውን ከም ዝደሊ ነገሮ። ድሕሪ ክልተ ዓመት ኣብ ሜዳ ክፃወት ዕድል ረኺቡ ከምቲ ቅድሚ ሕጂ ዝረኣዮም ተፃወቲ ናብ ሜዳ ምውያዩ ተሓጎሰ። ኩሉ ሰብ ሓደ ሰብ ክኸውን ይደሊ። ንዝኾነ ትረኽቦ ሰብ ኣብ ዓለም እቲ ኣገዳሲ ሰብ ከም ዝኾነ እንተሓሲብካዮ ንዓኻ ህያብ እዩ። ብርግፅ እቲ ኣኽብሮት ሓቀኛ ክኸውን ኣለዎ። እንተዘይኮነ ሰባት ብካልእ መገዲ ይዕንቀፉ ከም ዘለዉ ብቕልጡፍ ክስምዖም እዩ። ካልኣይ ክንደይ ከም ትፈልጥ ዝግደስ ሰብ የለን። ክሳብ ክንደይ ከም ትግደስ ዝፈልጥ እዚ ኣዝዩ ከቢድ ክኸውን ይኽእል እዩ። ብፍላይ ምስ ከበድቲ ሰባት ክንረኸብ ከለና ወይ ምስ ጎድኡና ሰባት ምስ ካልኦት እንገብሮ ርክብ ዝዓበየ ሓጎስን ዝዓበየ ጓህን ከምፃልና ዓቕሚ ኣለዎ። እቲ ብድሆ ዝኾነ ይኹን ብዘየገድስ ሓልዮት ምቕፃል እዩ። ማክስዌል ንዶክተር ኬንት ኤምኪት ተፃሓፈት ዘ ፓራዶክሲካል ኮማንድመንትስ ጠቒሱ ኣሎ ከምዚ ኸ ይብል፣ ሰባት ስነ መጎታዊ ዘይኮኑ ምኽንያታዊ ዘይኮኑ ርእሶም ጥራይ ዝሓስቡ እዮም፣ ብዝኾነ ግን ኣፍቅሮም። ሰናይ እንተጌርካ ሰባት ንርእሰ ፍትወት ስውር ድራኼታት ኢሎም ክኸስኻ እዮም፣ ብዝኾነ ጽቡቕ ግበር። ዕውት ኮይንካ ናይ ሓሰት ፈተውትን ናይ ሓቂ ጸላእትን ትፈልጥ፣ ብዝኾነ ተዓወት ጥራይ። ሎሚ ትገብሮ ሰናይ ጽባሕ ክዝንጋዕ እዩ፣ ብዝኾነ ጽቡቕ ግበር። ቅንዕናን ግልጽ ምዃንን ተቓልዓ ይገብረካ፣ ብዝኾነ ቁንዑን ግሉፅን ውን። ዓበይ ሓሳብ ዘለዎም ደቂ ተባዕትዮን ደቂ ኣንስትዮን በቶም ዝነኣሱ ደቂ ተባዕትዮን ደቂ ኣንስትዮን ዝነኣሰ ኣእምሮ ዘለዎ ብጥኢት ክወድቁ ይኽእሉ፣ ብዝኾነ ዓብዪ ነገራት ሕሰብ። ደቂ ሰባት ንትሑት ደረጃ ዘለዎም ወይ ውፅዓት እዮም ዝመርፁ፣ እንተኾነ ግን ንላዕለዋይ ደርቢ ዝኾነ ይኽተሉ። ብዝኾነ ንውሑዳት ኣብ ታሕተዋይ ደርቢ ንዘለዉ ንምድጋፍ ተቓለስ። እቲ ንዓመታት እተሃንጾ ዘሕለፍካዮ ነገር ብሓደ ለይቲ ክዓኑ ይኽእል እዩ፣ ብዝኾነ ምህናፅ ቀጽል። ሰባት ብሓቂ ሓገዝ የድልዮም እዩ፣ ግን እንተሓጊዝካዮም ከጥቅዑካ ይኽእሉ እዮም፣ ብዝኾነ ንሰባት ሓግዝ። ንዓለም ዘለካ ዝበለፀ ሃባ ኣብ ኩኑ ጽቡቕ ዝገበርካ ኣስናንካ ክትህረምኻ፣ ብዝኾነ ንዓለም ዘለካ ዝበለፀ ሃባ። ሳልሳይ ኩሉ ሰብ ገለ ሰብ የድልዮ እዩ። ኣንጻርቲ ህዝባዊ እምነት ሰብ ኣይኮነ ሰበይቲ ነንበይኖም ክነብሩ ዘይከኣል ኣይኮነን። ርግፅ ይኹሉ ሰብ ዕርክነትን ምትብባዕን ሓገዝን የድልዮ እዩ። ሰባት ካብ በይኖም ብሓበር ክሰርሑ ከለዉ ዝያዳ ይፍርዩ፣ መብዛሕትኡ ግዜ ድማ ኣብቲ ስራሕ ዝያዳ ሓጎስ ክረኽቡ ይኽእሉ። ማክስዌል ኣብዚ ሓደ ካብቲ ዝፈትዎ ክፋላት መፅሓፍ ቅዱስ ጠቒሱ ኣሎ፣ ክልተ ካብ ሓደ ይፍሹ ከመይሲ ብግብሮም ጽቡቕ ስለ ዝስምዖም፣ ሓደ እንተወደቐ ዓርኩ ንኸተንስኦ ክሕግዞ ይኽእል እዩ፣ ነቲ ዝወደቐ ሰብ ግን ደንግጸሉ ከመይ ንኸተንስእ ዝሕግዞ የብሉን። ከምኡ እውን ክልተ ብሓባር ተደቂሶም ዋዒ ይስምዖም እዩ፣ ሓደ ሰብ ግን ከመይ ኢሉ እዩ በይኑ ክውዕ ዝኽእል። ሓደ ክሰዓር ይኽእል እኳ እንተኾነ ክልተ ግን ንርእሶም ክከላኸሉ ይኽእሉ እዮም። ሰለስተ ሰንሰለት ዘለዎ ገመድ ቀልጢፉ ኣይስበርን እዩ። መክብብ ምዕራፍ 4 ካብ ፍቕሪ 9 ክሳብ 12። ራብዓይ ኩሎም ካልእ ሰብ ክኾኑ ይኽእሉ እዮም፣ ዝርድኦምን ዝኣምኖምን ተረኺቦም። ንእሽቶ ምልክት ኣፍልጦ ኣብ ህይወት ሓደ ሰብ ዓብዪ ጽልዋ ክሕድር ይኽእል እዩ። ንኣሽቱ ነገራት ኮነ ኢልካ ኣብ ትኽክለኛ ግዜ ዝግበሩ ዓብዪ ለውጢ ከምፁ ይኽእሉ እዮም። ሓሙሻይ ዝኾነ ሰብ ንሓደ ሰብ ዝሕግዝ ንብዙሕ ኣካላት ይጸልዎ እዩ።
መብዛሕቱ ግዜ ምስ ሓደ ሰብ እንገብሮ ርክብ ክህልዎ ዝኽእል ፅልዋ ብቁፅሪ ምግላፅ ኣይከኣልን እዩ። ንሓደ ሰብ እትህቦ ኣብ ህይወት ኩሎም ተብ ሰብ ዝፀርዎም ሰባት ይውሕስ። ንኻልኦት ምርዳእ ምረፅ። ኣብ መወዳእታ ንሰባት ናይ ምርዳእ ክእለት ምርጫ እዩ። ሓቂ እዩ ገለ ሰባት ካልኦት ከመይ ከም ዝሓስቡን ከም ዝስምዑምን ክርድኡ ዘኽእሎም ዓበይቲ ባህርያዊ ድሌታት ሒዞም ይውለዱ። ግን ወላ እውን ብባህርያዊ መገዲ ናይ ህዝቢ ሰብ እንተዘይኮንካ ክትመሓየስ ትኽእል ኢኻ። ምስ ካልኦት ናይ ምስራሕ ነፍሱ ወከፍ ሰብ ንኻልኦት ናይ ምርዳእን ምልዕዓልን ኣብ መወዳእታ ድማ ናይ ምፅራብ ዓቕሚ ክህልዎ ዓቕሚ ኣለዎ። ገለ ክትሓስበሉ ዘለካ ነገራት ብገለ መገዲ ብምርዳእ ኣብ ሂወትካ ዓብዪ ፅልዋ ዝገበረ ሰብ ክትሓስብ ትኽእል ዶ? ብባህርያዊ መገዲ ናይ ህዝቢ ሰብ ዲኻ ወይስ ኣይኮንካን? ክቡራንን ክቡራትን ሰማዕትና ንሎሚ ኣብዚ ዛዚብና ኣለና። ብኻልእ ኣርእስቲ ክሳዕ ንራኸብ ደሓንቀኒ። ተወርጓሚ ዕቁቢት ዓንዱ ሞሳ ኣዋሃሃዲ ኣብርሃም ተወልደ ዮሃንስ ኣቕራቢ ተሸመ ዓንድ ማርያም ንጉሴ